ፕሬዚደንት ኢሳያስ ኣፈወርቂ ብሚኒስትር ኣህጉራዊ ምትሕግጋዝ ሚስተር ፔካ ሃቪስቶ ዝተመርሐ ልኡኽ ፊንላንድ ሎሚ 10 ጥሪ ኣብ ኣዳራሽ ደንደን ተቐቢሉ ኣዘራሪቡ። ኣብቲ ኣብ ክልተኣውን ዞባውን ጉዳያት ዘተኮረ ዘተ ኣብ መንጎ ኤርትራን ፊንላንድን ዘሎ ርክባትን ምትሕግጋዝን ዝድልድለሉ መገዲ፣ ብፍላይ ድማ ኣብ ትምህርቲ፣ ጥዕና፣ ካልኦት ዓውድታትን ሽርክነታዊ ምትሕግጋዝ ክህሉ ብክልቲኡ ወገናት ቅሩብነት ከም ዘሎ ብምርግጋጽ፣ ነዚ ኣብ ግብሪ ንምውዓል ብክልቲኡ ወገን ቀጻሊ ጻዕሪ ክግበር ኣብ ምርድዳእ ተበጺሑ። ኣብቲ ንዞባዊ ጉዳያት ብቐንዱ ድማ ኣብ ምዕባለታት ሪፓብሊክ ደቡብ ሱዳን ዘተኮረ ዛዕባ፣ ፕሬዚደንት ኢሳያስ ንደቡብ ሱዳን ምሕጋዝን ካብቲ ኣትያቶ ዘላ ቅልውላው ንኽትወጽእን ኩሉ ክግበር ዝከኣል ደገፍ ግዜ ከይወሰደ ክትግበር ከም ዝግባእ ኣዘኻኺሩ። ብሚኒስተር ኣህጉራዊ ምትሕግጋዝ ሚስተር ፔካ ሃቪስቶ ዝተመርሐ ልኡኽ ፊንላንድ ኣብ ኤርትራ ኣብ ዝጸንሓለን ክልተ መዓልታት ምስ ዝተፈላለዩ ሰብ ስልጣን መንግስቲ ኤርትራ ተራኺቡ ከም ዝዝቲ ተፈሊጡ። ከም መቐጸልታ ናይቲ ሚኒስተራት በብእዋኑ ንህዝቢ ዘካይድዎ ሰሚናራት፣ ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ኣቐዲሙ ኣብ ዞባታት ጋሽ ባርካን ደቡብን ንወከልቲ ህዝቢ ሰሚናር ምክያዱ ይፍለጥ። ሎሚ 10 ጥሪ ኣብ ዞባ ማእከል ተመሳሳሊ ሰሚናር ኣካይዱ ኣሎ። ሙሉእ ትሕዝትኡ ሃብቶም ፍረዝጊ ተኸታቲልዎ ኣሎ። ኤልሳ ተስፋማርያም ከተቕርቦ እያ። መንግስቲ ኤርትራ ዝኽተሎ ፖሊሲ ምሕደራ ባህርያዊ ጸጋታት፣ ህልውን መጻእን ወለዶታት ብምዕሩይ ኣገባብ ተጠቀምትን ተረባሕትን ዝኾኑሉ ባይታ ምጥጣሕ ከም ዝኾነ ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ብ10 ጥሪ ንወከልቲ ህዝቢ ዞባ ማእከል ኣብ ዝገበሮ ሰሚናር ገሊጹ። ከም ሃገርን ህዝብን ወሰንቲ ዕድላትና ክንከውን ከቢድ መስዋእቲ ከም ዝተኸፍለ ዝጠቐሰ ሚኒስተር ተስፋይ፣ ደረጃ መነባብሮ ዜጋታት ምምሕያሽን ድሌታትን ባህግታትን ወለዶታት ብዘየጎናድብ ኣገባብ ምሕደራ ባህርያዊ ጸጋታት ብቐንዱ ድማ ናይ መሬት ማይን ኣከባብን ምርግጋጽ ናጽነት ዘሰክመና ረዚን ሓላፍነት ምዃኑ ኣብሪሁ። ስትራተጂ ልምዓት መንግስቲ ኤርትራ ቀጻልነቱ ዘተኣማምን ዘላቒ ቁጠባዊ ዕብየት ምርግጋጽ ምዃኑ ብምንጻር ድማ፣ ብመንግስትን ውልቅን ዝውጠኑን ዝትግበሩን ልምዓታውን ኢንዱስትርያውን ፕሮጀክትታት ማሕበራዊ ቁጠባዊ ረብሖኦምን ጽልዎኦምን ኣብ ኣከባብን ተራእዩ ከም ዝውሰኑ ኣረዲኡ። ሚኒስተር ተስፋይ ኣስዒቡ፣ ኣብ ዝሓለፉ 22 ናይ ናጽነት ዓመታት ኣብ ምሕደራ መሬት ብዙሕ ዘይቅርዑይ ስርዓተ ትሕዞ ከም ዝነበረ፣ እዚ ድማ ንዕደላ መሬት ዓንቂጹ ምጽንሑ ብምሕባር፣ ንተርእዮ ዘይሕጋዊ መሸጣ መሬት ከም ኣብነት ብምጥቃስ፣ ነዚ ንምምዕርራይ ድሮ ምሕደራዊ ስጉምቲ ተወሲኑ ከም ዘሎ ኣነጺሩ። ብጂኦግራፋዊ ኣቀማምጣ ኤርትራ ኣብ ሓውሲ ደረቕ ከባቢ ስለ እትርከብ፣ ኣብ ምሕደራ ማይ ልዑል ጥንቃቐን ንቕሓትን ከም ዘድሊ ዝጠቐሰ ሚኒስተር ተስፋይ፣ ትሕዝቶ ትሕተ ባይታዊ ማይ ንምህብታም ዝሓቶ ከቢድ ጻዕርን ግዜን ካብ ዘይምፍላጥ ዝካየድ ኢደዋንናዊ ምኹዓት ዒላታት ሃሳይነቱ ልዑል ብምዃኑ፣ ብኣፍልጦ ዝምልከቶ ኣካል ጥራይ ክግበር ከም ዝግባእ ኣስሚሩሉ። ቀረብ ንጹህ ማይ መሰረታዊ መሰል ዜጋታት ስለ ዝኾነ፣ ልዑል ኣተኩሮ ተዋሂብዎ ዝተሰርሓሉን ዓቢ ዝላ ዝተመዝገቦን እዩ ዝበለ ሚኒስተር ተስፋይ፣ ተጠቃምነት ጽሩይ ማይ ኣብ መላእ ሃገር ብልዕሊ 300 ሚእታዊት ዕብየት ምርኣዩ ውጽኢት ናይዚ ከም ዝኾነ ብምምልካት፣ ንዝበለጸ ውጽኢት ዝካየድ ጻዕርታት ቀጻሊ ከም ዝኾነ ገሊጹ። ሚኒስተር ተስፋይ ኣብ መወዳእታ፣ ንጹህን ማራኽን ኣከባቢ ንምርግጋጽ ወፍርታት ይካየድ ከም ዘሎ ብምጥቃስ፣ መንግስቲ ምዕሩይ ተጠቃምነት ንምርግጋጽን ማሕበራዊ ፍትሒ ንምንጋስን ዜግነታዊ ሓላፍነት ብዘሰክም መንገዲ ብርጹጽ ትካላዊ ምሕደራ ፖሊስኡ ብኣድማዕነት ከተግብር ምዃኑ ኣረጋጊጹ። ተሳተፍቲ ብግዲኦም፣ ንኩነታት ዕደላ መሬት ጤሳ፣ ጠንቅታትን ሳዕቤናትን ዘይሕጋዊ መሸጣ መሬት፣ ኣተዓዳድላ ናይ ሕርሻ መሬትን ዝግበረሉ ቁጽጽርን፣ ጽሩይ እናተባህለ ተዓሺጉ ዝፈሪ ዘሎ ማይን ኣገባብ ኣተዓዳድልኡን፣ ጽሬቱን ዘይምኽኑይ ዕርገት ዋግኡን፣ ከምኡውን ንኣሉታዊ ሳዕቤናት ባህላዊ ዕደናን ብውልቀ ሰባት ዝተሓዝ ዘሎ ሓደገኛ ኬሚካላትን ሕርሻዊ መድሃኒታትን ኣብ ኣከባቢ ዝምልከትን ካልእን ሕቶታትን ርእይቶታትን ኣቕሪቦምን ምላሽ ረኺቦምሉን። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ግርማይ ገብረማርያም ንወከልቲ ማሕበረ ኮማት ጁባን ከባቢኣን፣ ከምኡውን ወከልቲ ናይቶም ኣብ ዝሓለፈ ቅንያት ካብ ከተማታት ባንቲዩ፣ ማላካልን ቦሮን ብሓልዮት ኤምባሲ ኤርትራ ናብ ጁባ ዝገዓዙ ዜጋታት፣ ንህሉው ኩነታት እታ ሃገርን ምዕባለታቱን ዝምልከት ኣኼባ ኣካይዱ። ኣብቲ ብ8 ጥሪ ዝተኻየደ ኣኼባ፣ ኣምባሳደር ግርማይ፣ ኤምባሲ ኤርትራ ምስ ውድብ ሕቡራት ሃገራት ብምትሕብባርን ብውልቀ ተበግሶን ንኤርትራውያን ዜጋታት ካብቲ ቦታታት ግጭት ናብቲ ተዛማዲ ውሕስነት ዘለዋ ከተማ ጁባ ንምግዓዞም ንዝተኻየደ መስርሕ ብዝርዝር ኣብሪሁ። ኣምባሳደር ግርማይ ኣስዒቡ፣ ኣብ ደቡብ ሱዳን ተኸሲቱ ዘሎ ኩነታትን ኣመታቱን ብዝምልከት እውን ድሕሪ ምግላጽ፣ መጻኢ ምዕባሌታት ብዕቱብ ብምክትታል ንኹሉ ዝመጽእ እንተታት ተቐሪቦምሉ ክጸንሑን ዘድሊ ስጉምቲ ኣብ ምውሳድ ቅሩባት ክኾኑን ብምዝኽኻር፣ ኤምባሲ ኤርትራ እዋናዊ ሓበሬታት ከስንቖም ከም ዝኾነ ኣረጋጊጹሎም። ወከልቲ ማሕበረ ኮማት ባንቲዩ፣ ማላካን ቦርን መንግስቲ ዜጋታቱ ንምድሓን ንዘርእዮ ሓልዮትን ዝወስዶ ስጉምትታትን ብልቢ ብምምስጋን፣ ብወገኖም ካልኦት ካብኦም ዝሕተት ከማልኡ ቅሩባት ምዃኖም ገሊጾም። ኣብ መወዳእታ ኣምባሳደር ግርማይ ገብረማርያም ነቶም ኣገልግሎት ደልዮም ብብዝሒ ናብ ኤምባሲ ዝውሕዙ ዘለዉ ዜጋታት ናይ ሰዓታት ስራሕን ዓቕሚ ሰብን ወሰኽ ብምግባር ጠለባቶም ከማልእ ይጽዕር ከም ዘሎ ኣነጺሩ። መንእሰያት ዓንዲ ሕቖ ሃገር ከም ምዃኖም መጠን ተሰኪሞሞ ዘለዉ ረዚን ሓላፍነት ብተወፋይነት ክፍጽሙ መድረኽ ዝጠልቦ ከም ዝኾነ ሃገራዊ ማሕበር መንእሰያትን ተምሃሮን ኤርትራ ጨንፈር ዞባ ደቡብ ኣብ ዘካየዶ ገምጋም ስራሕ ተገሊጹ። ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ ኣብ ዝሃቦ ሓበሬታ፣ መንእሰያት እቲ ዞባ ኣብ ዝተፈላለየ ንጥፈታት ብኣድማዕነት ከም ዝሳተፉ ብምሕባር፣ ወኒኖሞ ንዘለዉ ፖለቲካዊ ንቕሓትን ብምብራኽ ተሰኪሞሞ ዘለዉ ሓላፍነት ብግብሪ ክዋስኡሉን ኣብ ምስራጽ ሃገራዊ ንቕሓት፣ ስነ ምግባርን ሞራልን ዓጸፋ ክሰርሑን ኣተሓሳሲቦም። ወከልቲ መንእሰያት ኣብ ቦታኦም ናይ ዝተሳለጠ ዕማም ጸብጻብ ድሕሪ ምቕራብ፣ ኣብ ሃማመተኤ ኣባል ምርምርን ምምዕባል ዓቕሚ ሰብን መንእሰይ ሃብቶም ኪዳነ፣ መንእሰያት ንዘሎ ብስለትን ብሉጽነትን ብምንኣድ ካብኡ ንላዕሊ ኣበርቲዖም ክሰርሑ ተማሕጺኑ። ሓላፊ ክፍሊ ባህልን ቅርስን ዞባ ደቡብ ኣቶ ኣብርሃም ዮውሃንስ ብወገኑ፣ ተራ ካድራት መንእሰያት ኣብ እዋን ብረታዊ ቃልሲ ብዝርዝር ብምብራህ፣ ወከልቲ መንእሰያት ተመክሮ ዝሓለፉ መንእሰያት ኣብ ምውራስን ሕድሮም ኣብ ምስካምን ሓላፍነቶም ተገንዚቦም ኣበርክቶኦም ከዕዝዙ ተላብዮም። ወከልቲ መንእሰያት ብወገኖም ጻዕሮም ብምሕያል ቀለስቲ ኮይኖም ክሰርሑ ድልዋት ምዃኖም ኣረጋጊጾም። ብኻልእ ወገን፣ ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ ኣብ ንኡስ ዞባ መንደፈራ ንዝርከቡ መንእሰያትን ተምሃሮን ሰሚናር ከም ዘካየደ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብ ንኡስ ዞባ እምኒ ሓይሊ ኣብ 2013 ኣብ ዝተሰላሰለ መደባት ልምዓት ተሳትፎ ህዝቢ ልዑል ምንባሩ ተገምጊሙ። ኣብቲ ኣኼባ ኣመሓደርቲ ንኡስ ዞባ ኣቶ ብርሃነ መንገሻ ጸብጻብ ዝተተግበረ መደባት ብሓፈሻ፣ ንጥፈታት ምዕቃብ ማይን ሓመድን ድማ ብፍላይ ብቐንዱ ብዝርዝር ድሕሪ ምቕራብ፣ ነበርቲ ምምሕዳራት ከባቢ ዓዲ ሓንሶ፣ ዓዲ ብላድ፣ ዓዲ ቀያቕነ፣ ዓዲ ብሓይላይን ዓዲ ቆዶን ጉልበትን ገንዘቦምን ኣወሃሂዶም ተወሳኺ መምሃሪ ክፍልታት፣ ከምኡውን ቀጽሪ ቤት ትምህርቲ ማእከላይን ካልኣይን ደረጃ ኮዶ ብዑር ከም ዝሰርሑን ንመምህራን ከም ዘተባብዑን ገሊጹ። ካብ ዲጋ ድርኮ ብነጠብጣባዊ መስኖ ንዝካየድ ዘሎ ሕርሻዊ ልምዓት ንምድንፋዕ ምድላዋት ይግበር ከም ዘሎ ዝጠቐሰ ኣቶ ብርሃነ፣ ኣብ ከባቢ ዲጋታት ዝባን ሰብዖን ዲጋ ሓርነትን ተመሳሳሊ ነጠብጣባዊ ልምዓት ንምክያድ ትሕተ ቅርጺ ተዋዲዱ ከም ዘሎ ኣብሪሁ። ኣቶ ብርሃነ ኣስዒቡ፣ ኣብ 2014 ኣብ ምውዳድን ምጽጋንን ፕሮጀክታት ጽሩይ ዝስተ ማይ፣ ምዝርጋሕ ዓይኒ ምድሪ፣ ወፈራዊ ማእቶት፣ ምዕቃብ ማይን ሓመድን፣ ምስፋሕ ሕርሻዊ ልምዓት፣ ምስራሕ ተወሳኺ መምሃሪ ክፍልታት፣ ምውጋድ ሃሳዪ ልምድታት፣ ምዕባይ ኣታዊታት ንኡስ ዞባ ልዑል ኣድህቦ ተዋሂቡ ክስርሓሉ ምዃኑ ኣነጺሩ። ካብ ተሳተፍቲ ኣብ ዝሃብዎ ርእይቶ፣ ንዘለዎም ጸገም ዝስተ ማይን ኣገልግሎት ኤሌክትሪክን ክሕሰበሉ፣ ኣብ መስመር መጓዓዝያ መንደፈራ ዓዲ ብሓይላይ ልዑል ታሪፍ ዘኽፍሉን ልዕሊ ዓቕን ዝጽዕኑ ዘለውን ወነንትን መራሕቲ መካይን ምቁጽጻር ክግበረሎም ዝብሉን ካልኦትን ርእይቶታት ኣቕሪቦም። ኣብ ንኡስ ዞባ ባረንቱ ምምሕዳር ከባቢ ኮና ዝሰላሰል ዘሎ ንጥፈታት ምውሓስ ከባቢያዊ ጥዕና ብልዑል ተሳትፎ ይስራሓሉ ከም ዘሎ ሓላፊ ትካላት ጥዕና ኣብቲ ንኡስ ዞባ ኣቶ ሱልጣን በየነ ሓቢሮም። ኣብቲ ንኡስ ዞባ ብዛዕባ ዝተሰላሰለ ኮም ዝሰረቱ ከባቢያዊ ጽሬት ኣብ ዝተኻየደ ኣኼባ ኣቶ ሱልጣን፣ ምስራሕን ምዝውታርን ዓይኒ ምድሪ ሓደ ካብቲ ጥዕና ከባቢ ንምውሓስ ዝጥቀምሉ ዘለዉ ኣገባብ ምዃኑ ጠቒሱ፣ ኣብቲ ንኡስ ዞባ ብዝተኻየደ ጎስጓስ ድሮ ሸሞንተ ዓድታት ተጠቀምቲ ዓይኒ ምድሪ ክኾና ከም ዝበቕዓ፣ ዝተረፋ ዓድታት እውን ተመሳሳሊ ኣገባብ ክጥቀማ ክጽዕራሉ ምዃኑ ገሊጹ። ኣመሓዳሪ ምምሕዳር ከባቢ ኮና ኣቶ ዓብደላ ሹሊ ብወገኑ፣ ምጥቃም ዓይኒ ምድሪ ካብ ዝተፈላለዩ ሕማማት ከም ዝከላኸልን ብግብሪ ከም ዝረኣይዎ ብምሕባር፣ ኮም ዝሰረቱ ከባቢያዊ ጽሬት ብሰፊሑ ንምትእትታው ዝተኻየደ ጎስጓስን ኣስተምህሮን ውጽኢቱ ዘተባብዕ ኮይኑ ከም ዝረኸብዎ ኣረዲኡ። ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ልኡል ባንቴርጋ ብወገኑ፣ ኮምሰረቱ ከባብያዊ ጽሬት ኣብ መላእ ዞባ ጋሽ ባርካ ይስርሓሉ ከም ዘሎ ብምምልካት፣ ዛጊት ነዚ ዘየተግበራ ዓድታት ንኡስ ዞባ ባረንቱ ኣሰር ምምሕዳር ከባቢ ኮና ክኽተላ ብምዝኽኻር፣ ነፍሲ ወከፍ ስድራ ዓይኒ ምድሪ ብምጥቃም ተርእዮ ምብካል ከባቢ ኣብ ምንካይ ተረኣ ክትጻወት ኣዘኻኺሩ። ኣብ መወዳእታ ኣመሓዳሪ ንኡስ ዞባ ባረንቱ ኣቶ ኣውረልዮ ጃኮሚኖ፣ ጥዕና ዜጋታት ንምውሓስ ከባብያዊ ጽሬት ወሳኒ ምዃኑ ጠቒሱ፣ ህዝቢ ረብሕኡ ተገንዚቡ ብንቕሓት ከተግብሮ ተላብዩ።